راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتسا راديو سلام كبرى سمعتي نايلومي سولس شمون تلكاتيت كلتشحن عسران كلتن فنونا يفلمالو مسانا كتسنحو بخبرنا عدمنا كم ناي كل جزي زينا كان قدمنا فلم أرستاتو أبا جانتات ورلو تورتيم نايز تحقفو بزهي إرتراوين بروفيشنال تقدمتي كاب حموشتن أبسل استوريدو مرحة جيبوتن جبسن أبهلو كونتا زوبا قرن أفريقيا تميايتهم لعل 1 مليون برميل نداد سعينا أبا جماجم بحر يمن نحموشت عمتات أبسن فلال تركب مركب نخت اللعل زت خير ذاته تسفايبو هذه إذاعة إرنا ناب زرزر زينا مسن نسجر أبزي عامة زي مسعب بيتي جانتات ورلو تورتيم نايز تحقفو بزحي إرتراوين بروفيشنال تقدمتي كاب حموشتن أبسل استوريدو بزحنا يتم مس جانتات ورلو تورتيم تترنيفهم زنبرو إرتراوين ناب تحتي زوردلو مخنيات كاب كل تشناستر شعتنات حيزو مس فرنساويت ورلو تورتيم كوفيديس كقدم صنحناتنا البرانه أبز عامة زي الشافر جمريا مستبالت بدرجة كلب تنتف ناي حبرات إمارات عرب جانتا كم تتصنبره بوقعي دهر مقلاتيو أقدمو هينك مولبرهان ورلو تورتيم كوبيكا أسوس بمفراسة حالة درجة نتحت وريدو ناب كونتيننتال تيم بايك ايد كساقاقر كم استغسى بيذكر أبزوان مثل جانتاتات ورلو تورتيم تترنيفهم وردروم أم مثل سال زركبو سلسة إرتراوين تقدمتي مراو قدس أماني القبر اكزيابيهرن بنيام كرماين ترايوم أب مثال الدرجة UCI أب أفريقيا نايزور حزي قداماي درجة حزاز الله إرترا تقدمتها كتابة أنصار كوفيد كوسدو بزي مخالهم كاب زر رواندا كلتشان عسران كلتن كتب كورمز مقانا ناي بروفيشنال عدلات كتصبيون تسنحو تكاتي إرتراوين تقدمتي عباسيا كي وردلهم أب بزحات أفكارتي قدم بشكلتا سكفتا فتيرو يركب بريزيدنت جيبوتي اسماعيل عمر قاله أب جبتي وقعو ناي سرح مبصح فتيمو بريزيدنت قلب شدش لكاتيت ناب كايرو أبزاتولو بريزيدنت السيسي أب معرفو نفرتي دموق والتهدراوي أقابلا جيرلو كبور حو بريزيدنت اسماعيل عمر قله ناب كالئيتي هاجركا جبسي انكو عب سلام متساكا بزبل كتسلسته سنه مجلسي زوص منግስት جبسي مس بريزيدنت السيسي أبز قبر وركب أب كل التأورب حتات كمزتميعيتو تغيسو مراحتي جبسن جيبوتن أبتي أبيت منግስት الاتحاد زقبروا وميت أبهلو كونتا زوبا قرن أفريقان أب منقوم زهلو استراتيجياو زمدناتاتن زتوكور منبارو مع كنا زينا كاب كايرو أميتن أبرس زي توم مراحتي بزعباتي زاقيت مفتح زي ترغبلو موتات جبسي إثيوبيان سودانن أب الطغى نايل بزملكاتون تزراريبهم أبز حالف عامت أور حق جنبوت بريزيدنت عبد الفتاح السيسي أب زمدنا جبسن جيبوتن ناي فلما زخونه تاريخا وعدت ناب جيبوتن مكيادو يذكر مس إرترا سلتاو زمدنا تصنح جبسي مس مولع كوينات تግራይ መንግስቲ ኤርትራ ዘምድኑ ናብ መንግስቲ ኢትዮጵያ ስለዛዘወ ግብጽ ወገና ተመታ ናብ ጅቡትን ካልኦት ሃገራት ዞባን አተኪራ ትርከብ ካብ 2017 ናትሒዛ ኣብ ገማግም ባሕሪ የመን ብዘይዋና ተንሳፍ ዘላ መርከብ ዝጻዕነቶ ዋስታት 1 ሚሊዮን በርሜል ነዳዲ ናብ ካልእ መርከብ ንምግዓዙ መስሑትን መንግስቲ የመንን ዝተኻየደ ዘተ ተስፋ ዝህብ ምዃኑ ሕብራት ሃገራት ገሊጹ እታ ሞተራታ ደዊሉ ነዳዲ ከተልሑቅ ከም ጀመረት ትግለጽ መርከብ ንክል ማያት ኤርትራ ትርከቦ ገማግም ቀይሕ ባሕሪ ከይበከለት ክትለዓል ክካየድ ጸንሐ ጻዕርታት ዛጊት ክዕወት ኣይካለን ወኪል ናይቲ ናብ የመን ዝቐንዐ ሰብኣዊ ሓገዛት ኣፍ ደገ ዝኸፈተ ሕብራት ሃገራት ዳቪድ ግረስሊ ብሓሙሽተ ለካቲት ኣብ ዘውፅኦ መግለጺ ምስ ክልቲኦም ወገናት የመን ዝተኻየደ ዘተ እወታዊ ምንባሩ ጠቒሱ መንግስቲ የመን እቲ ነዳዲ ናብ ካልእ መርከብ ክግዕዝ ኣብ ዝብል ነጥቢ ክሰማማዕ እንከሎ ሕቱ ድማ ነቲ ኩነታት ምፍታሕ ብሕብራት ሃገራት ንዝተወስደ ተበግሶ ዘለዎ ደገፍ ምግላጹ ኣነጺሩ እታ ንሓሙሽተ ዓመታት ብዘይዋና ኣብ ገማግም ቀይሕ ባሕሪ ናይ የመን ኣብ ሰንፈላል ትርከብ መርከብ ንኽትለዓል ወይ ንኽትጽገን ክቐርብ ጸንሐ ጻውዒት ሕቲ ንዋንነት ናይቲ ጽዒናቶ ዘላ ነዳዲ ብምጥላብ ዕንቅፋት ክገብር ከም ጸንሐ ይውቀስ ሕቲ ኣብ 2015 ንዝበዝሐ ክፋል ገማግም ወደብ ሑደይዳ ዝተቆጻጸረሉ እታ ዋንነት መንግስቲ የመን ዝነበረት FSO ሴፈር ዝተባህለት ነዳዲ ተመላልስ መርከብ ኣብ ትሕቲ ቁጽሩ ከም ዘእትዋ ይግለጽ እንተኾነ ነዊሕ ከየገልገለት ኣብ 2017 ልዕሊ 1 ሚሊዮን በርሜል ነዳዲ ጽዒና ካብ ወደብ ሑደይዳ ዝተበገሰትሉ ደው ኢላ ምንቅስቓስ ኢና
ሑቲ እቲ ነዳዲ ወይ ድማ ኣስታት 80 ሚልዮን ዶላር ዝግመት ዋጋ እቲ ነዳዲ ክምለሰሉ ክሓትት እንከሎ ዝበዝሐ ኣካሉ ኣብ ስዑድ ዓረብ ኣብ ስደት ዝርከብ መንግስቲ የመን ብወገኑ ተመሳሳሊ ጠለብ የቕሪቡ እታ መርከብ እንተተፈንጅራ ወይ ጽዒናቶ ዘላ ነዳዲ ብሙሉእ እንተሊሕቑ ኣብ ክልል ማያት ኤርትራ ጅቡቲ የመንን ስዑድ ዓረብን ገዚፍ ናይ ኣከባቢ ብከላ ከስዕብ ከም ዝኽእል ግሪንፒስ ዝተባህለ ኣህጉራዊ ተጣባቒ ኣከባቢ ኣጠንቂቑ ምብካል ኣከባቢ እቲ ክልል ባሕሪ ብዘይካቲ ኣብ ገማገሙን ዝነብሩ ገፈፍቲ ዓሳዘን ሃገራትን ተፈጥሮን ዝህልዎ ቀጥታዊ ሳዕቤን ሰብኣዊ ረድኤት ጽዒነን ናብ የመን ንጽጋዕ መራኸቡን ከሰናኽል ከም ዝኽእል ይግለጽ كبرات سمعتنا زينا تزازيمولو سمنا مدب سبورت كسعبيو مكتالكم كتقصلو دقيمنا نعدمكم سلام تعنا يهابلنا زي خبركم من زي خبركم انتقداتلتنا أبناء لومي سولش شمون تلكاتيت كلتاشان عسران كلتن سومناوي ناي سبورت مدبنا نقدم بشكلتا من شرطات بردن كعسى جرنز الهسسو زيناتاتن حبريتاتن كنقبلكم هنا مكتالكم بخبرنا عدم ኤርትራዊ ተቀዳዳማይ ናትናኤል ብርሃኔ ምስ ናይ ሕቡራት ኢማራት ዓረብ ክለብ ቅድድም ብሽክለታ አልሻፋር ጁምርያ ንኽቀዳደም ከም ተሰማምዐ ኣብ ናይ ማሕበራዊ ሚድያ ማህደሩ ዕላው ገይሩ ወዲ 31 ዓመት ናትናኤል ኣብቲ ውዕል እናተፈራረመን ከሎ ዘርኢ ስእሊ ኣሰኒው ዘመሓላለፎ ሓበሬታ ኣባል ክለብ አልሻፋር ጀማርያ ብምዃነይ ሕጉሴ ነዚ ሓድሽ ምዕራፍ ንኽጅምር ተሃንጥ ኣለኹ ኢሉ አልሻፋር ጀማርያ ብደረጃ ክለብ ትነጥፍ ጋንታ እኳ እንተኾነት ብዩሲአይ ኣፍልጦ ኣብ ዘለዎ ዝተፈላለየ ውድድራት ግን ትካፈልያ ኣብ ኢግል ስዊዘርላንድ ኣብ ዝርከብ ማእከል መሰልጠኒ ብሽክለታ ዓለም ትምህርቲ ዝቐሰመ ናትናኤል ኣብ ዝሓለፈ 12 ዓመታት ሓያሎ ዓወታት ዘመዝገበ ክኸውን ከሎ ገለ ካብቶም ዝረኸቦም ክብሪ 2 ግዜ ሻምፒዮን ኤርትራ 2 ግዜ ሻምፒዮን ኣፍሪካ ተዓዋቲ ብጫ ማልያ ዙር ኤርትራ ተዓዋቲ ብጫ ማልያ ዙር ቱርኪ ተዓዋቲ ብጫ ማልያ ላትሮፒካል አሚሶ ቦንጎ ዙር ጋቦን ተዓዋቲ ብጫ ማልያ ዙር አልጀሪያን ኮይኖም ኣብዚ ፍጻሜታት ስሙ ስም ሃገሩን ክለቡን ከስምክ ኢሉ ብዘይካዚ እቲ ኣብ 2013 ዓመተ ምህረት ኣብ ቱርኪ ጎብለል ዝኾነሉ ውድድር ንዕኡ ኣብ ኤውሮጳ ኣብ ዝተኻየዱ ቱራት ንመጀመርያ ግዜ ዝተዓወተ ጸሊም ኣፍሪቃዊ ዝብል ክብሪ ክላበሶን ከሎ ኣብ 2014 ኣርሓ ዙር ጋቦን ኣብ ዝኾነሉ ድማ ቀዳማይ ኣፍሪቃዊ ተዓዋቲ ናይቲ ውድድር ክኸውን በቂዑ ኣብ 2013 ምስ ፈረንሳይት ፕሮ ኮንቲኔንታል ቲም ዩሮፕ ካር ብምጽምባር ናይ ፕሮፌሽናል ዘመኑ ጀመረ ናትናኤል ናይ 2 ዓመታት ድሕሪ ምቅድዳሙ ኣብ 2015 ናብታ ድሒራ ዳይሜንሽን ዳታ ዝተሰምየት ደቡብ ኣፍሪቃዊት ወርልድ ቱር ቲም ኤምቲኤን ኩቤካ ምስጋር ክሳብ 2018 ዓመተ ምህረት ተወዳዲሩ ካብ 2019 ዓመተ ምህረት ጀሚሩ ድማ ክሳብ ወርሒ ታሕሳስ 2021 ምስ ፈረንሳዊት ወርልድ ቱር ቲም ኮፊድስ ክጎይ ጸኒሑ ናትናኤል ካብ ክለብ ኮፊድስ ብምስንባቱ ሄኖክ ሙልብርሃን ድማ ወርልድ ቱር ቲም ኩቤካ ኦአሶስ ብምፍራሳ ናብ ኮንቲኔንታል ቲም ባይከይድ ብምቕንዑ ቁጽሪ ኣብ ጋንታታት ወርልድ ቱር ቲም ዝተሓቆፉ ኤርትራውያን ተቐዳደምቲ ካብ 5 ናብ 3 ወሪድ ይርከብ እቶም ኣብዚ እዋን ምስ ጋንታታት ወርልድ ቱር ቲም ተጠርኒፎም ውድድር ኣብ ምክያድ ዘለው 3 ኤርትራውያን ተቐዳደምቲ መርሃዊ ቅዱስ አማኑኤል ገብረ እግዚአብሔርን ቢንያም ግርማይኖም وريت مربب حبريتها قدم بشكلة عالم زخونت سايكلينج نيوز نيرتراوي تقدماي بلجيماويت وورلد تور تيم انتخ ماخشي وونتي غوبيخ ماتغيو بينيام غرماي مستوم اب كلتا شنسران كلتن اب قصبتا وردر ببزحي كعوت يوم الى لعل قمت ذهبتهم سميات شوختي ويكا فولاتيست عالم سريعته اتا مربب حبريتا نتي زرزر اسمات نايزي ابز عامت زي نمدرخ شلمات ويكا بوديوم ناي بشكوا زازمو ودرات كبحتيوم زبلتهم 11 بلوصات فولاتيستات زحلف سومنيا مسحات صير مبريو بمنقدي غازيطنيا ستيفن فاراند زرغيحا اتمكر غازيطنيا نبينيام ملكيتو اب زغربو حصير حبريتا عوت بينيام غرماي اب كالاي معلتي ودر كلاسيك مايوكا تشالنج منالبات هندبت خوني خليو يخون امبر ازي ኤርትራዊ ተቀዳዳማይ ግዜ ይሕጸር ይንዋሕ ብዘይገድስ ናብ መሳርዕ ሸኾኽቲ ከም ዝኣቱን ንምዕዛቡ ዘወናውን ቮላቲስታ ከም ዝኸውንን ንጹር ነይሩ ኣብ ውድድር ሻምፒዮን ቅድድም ብሽክለታ ዓለም ትሕቲ 23 ዓመት ዝጨበጦ ካልኣይ ደረጃ ነቲ ንሱ ኣብ ክለብ ዴልኮን ብዝያዳ ድማ ኣብ ካልኣይ መፋርቕ ናይቲ ናብ ክለብ አንተኽ ማርሼ ዋንቲ ጎበኽ ማቴሪዮ ምስ ተሰጋገረ ዘንጸባርቆ ቀልጣፈዩ ዘረጋገጽ ቢንያም ፈጣኒዩ በተወሳኺ ድማ ዓቐብ ክሓኩር ዝኽእል ኮይኑ ንገለ ትሕዝቶታት ብቕዓት ኦስካር ፍራይረን ፔተር ሳጋንን እዩ ዘዘኻኽረኒ
ኣብ ማዮካ ካብ ድሕሪት መጺኡ ብሓያልን ልዑል ቀኒት ዘለዎ ሽኳን ተዓዊቱ ከም ጃኮሞ ኒዞሎን ካልኦትን ካሱን ከለው ንሱ ግን ምረሹ ቀጺሉን ተዓዊቱን እዚ ድማ ኣብ ዝቐጽል ቅድድማት ዛንታ ናይ ብዙሓት መዛዘሚ ቅጽበታዊ ውድራት 2022 ክኸውን ይኽእል እዩ ድሕሪ ምባሉ ድሕሪ ውድድር ማዮካ ቻለንጅ መደባት ቅድድም ቢንያም ኣብ ዝቕጽል ንኸሰላስሎም ዝወጠኖም ውድድራት ቮልታ ኣሜሩስያን ቮልታ ኣንዳሉስያን ሓዊስካ ሓያሎ ዕድላት ሽኳ ዝሓቐፉ ክኾኑ ትጽቢት ኣለና ብምባል ሓበሬቱ ዛዚሙ እቶም ኣብ 2022 ኣብ ቮላታ ብብዝሒ ክዕወት እዮም ተባሂሎም ምስ ቢንያም ተዘርዚሮም ዘለዉ ተቐዳደምቲ ኣውስትራልያዊ ተቐዳዳማይ ወርልድ ቱር ቲም ሎቶ ሶዳል ካሌብ ኤዋን ኣባል ወርልድ ቱር ቲም ኩክስቴፕ ኣልፋ ቬንዘል እንግሊዛዊ ማርካ ቫንድሽ ስሎቬካዊ ተቐዳዳማይ ወርልድ ቱር ቲም ቶታል ኤነርጂስ ፔተር ሳጋን ኣባል ወርልድ ቱር ቲም ኢኒዮስ ግራናደሪስ ኢጣልያዊ ኤልያ ቪቪያኒ ቤልጂማዊ ተቐዳዳማይ ወርልድ ቱር ቲም ጃምቦ ቪስማ ቡት ፋን ኤርት ኣባል ወርልድ ቱር ቲም ቦራ ሃንስግሮህ ኣየርላንዳዊ ሳም ቤነት ተቐዳዳማይ ወርልድ ቱር ቲም ኩክስቴፕ አልፋ ቬንሰል ኔዘርላንዳዊ ፋቢዮ ያኮብስን ኣባል ወርልድ ቱር ቲም አልፕሲን ፌኒክስ ቤልጂማዊ ያስፐር ፌሊፕስን ተቐዳዳማይ ወርልድ ቱር ቲም ባየክ ኤክስቼንጅ ጄኮ ኣውስትራልያዊ ዳይላን ግሮቬገንን ኣባል ወርልድ ቱር ቲም ግሩፓማ ኤፍዲጄ ፈረንሳዊ ኣርኖ ዴማረን እዮም ኣብ ካልእ ምስ ቢንያም ዝተሓዝ ዜና ድማ እዚ ወዲ 21 ዓመት ተቐዳዳማይ ኣብዚ ሒዝናዮ ዘለና ወርሒ ለካቲት ኣብ 5 ውድድራት ክካፈል ምዃኑ ኣብ ናይ ውልቂ ማህደር ማሕበራዊ ሚድያ ሓቢሩ ብመሰረት ተሰሪዕሉ ዘሎ መርሓ ግብሪ ቢንያም 11 ለካቲት ኣብ መበል 42 ውድድር ክላሲክ ቺክሊስታ ኣላ ሬጅዮን ዱ ሙርሲያ ስፓኛ 14 ለካቲት ኣብ ውድድር ክላሲክ ዣን ፓሬሶ አንቴሪዮ ስፓኛ ካብ 16 ክሳብ 20 ለካቲት ኣብ መበል 68 ዙር ቮልታ አንዳሉሲያ ሩታ ስፓኛ 26 ለካቲት ኣብ መበል 22 ውድድር ክላሲክ ፎና ኣርደሽ ፈረንሳ 27 ለካቲት ኣብ 10 ውድድር ክላሲክ ድሮም ክወዳደር እዩ ኤርትራዊ ተቐዳዳማይ ሄኖክ ሙሉብርሃን ካብ ድሕሪ ጽባሕ ሐሙስ 10 ለካቲት ክሳብ ዝመጽእ ሰንበት 13 ለካቲት ኣብ ቱርኪያ ዝካየድ ዙር አንታልያ ክቀዳደም ምዃኑ ሓዳስ ጀርመናዊት ጋንቱ ኮንቲኔንታል ቲም ባይክ ኤድ ኣብ ማህደር ማሕበራዊ ሚድያ ሓቢራ እታ ጋንታ ኣብቲ ብቕድሚ ትማልስ ሰንበት ዘውጻእቶ ጽሑፍ ዝበዝሑ ተቐዳደምታ ናብ ከተማ ኣታልያ ከም ዝኣተው ዝሓበረት ክትከውን ከላ ሄኖክ ሙሉብርሃን ግን ትማልሶኒ ድሒሩ ክሕወሳ ምዃኑ ኣፍሊጣ ብዩሲኣይ ናይ 2.1 ደረጃ መዕየሪ ዝተዋህቦ ዙር ኣታልያ ሎም ዘበን ራብዓይ ዓመት እዩ ክካየድ 4 መድረኻት ድማ ክሽፍን እዩ ኣብዚ 4 መድረኻት ተቐዳደምቲ 612 ኪሎ ሜትር ክጓዓዙ እዮም ኤርትራ ኣብ ቤጂንግ ቻይና ኣብ ዝካየድ ዘሎ ውድድር ኦሎምፒክ ሓጋይ 2022 ትሳተፋላ እዚ ንመበል 24 ግዚኡ ዝካየድ ዘሎ ውድድር ኦሎምፒክ ሓጋይ ዝሓለፈ ዓርቢ 4 ለካቲት ብወግዒ ተኸፊቱ ኤርትራ መንገድቲ ኣብዚ ኦሎምፒክ ኣብ ዓውዲ ምንሽርታት በረድ ወይካ አልፒን ስኪንግ ወዳደር ቀሪቡ ዘሎ ሻኖን ኣበዳ ባንዴራ ብምብልባል ምስ ተዓዘብቲ ተላልያ ኣብ ታሪኽ እዚ ንጥፈት እዚ ፈሊሙ ንኤርትራ ዝወከለ ወዲ 25 ዓመት ሻኖን ውድድሩ ዝመጽእ ሰንበት 13 ለካቲት እዩ ከሳልጥ ኣብ 2012 ኣብ ውድድር ኦሎምፒክ መንእስያት ኢንስብሩክ ኦስትሪያ ኣብ 2018 ድማ ውድድር ኦሎምፒክ ፒዮንግያንግ ኮርያ ዝተኻፈለ ሻኖን ድሕርዚ ዳሕርዋይ ውድድሩ ምዚ ዓውዲ ስፖርት እዚ ተባቲኹ እኳ እንተነበረ ለበዳ ኮቪድ-19 ኣብ ዓለም ኣብ ዝተኸስተሉ ግን ዕድሚኡ ገና ንእሽቶ ከም ዘሎን ብዙሕ ግዜ ከም ዘለዎን ምስ ተጋህደሉ ደጊሙ ናብ ስፖርት ከም ተመልሰን ሞት ኣብ ንኡስ ዕድሚኡ ናይ ዝሞተ ቀረባ ዓርኩ ድማ ኣብ ሸዊት ዕድመይ ገለ ነገር ክገብር ኣለኒ ብምባል ነቲ ስፖርት ንኽምለሶ ከም ዝደረኾን ገሊጹ ኣብ ኤርትራ ተወሊዶም ኣብ ሰብዓታት ካብ ተሰዱ ወልዳይን ኣርያም ዝተባህሉ ወለዲ ኣብ ፎርት ማክሙሪ ኣልበርታ ካናዳ ዝተወልደ ሻኖን ወለዱ ካብ ቆልዕኑ ትሒዞም ብዛዕባ መሰረቱ ባህሉን ታሪኹን እናምሃሩን እናፍለጡን ስለ ዘዕበይዎ ንገዛእ ርእሱ ማዕረ ማዕረቲ ካናዳዊ ዜግነቱ ከም ኤርትራዊ ከም ዝርያ የረድእ ክለብ ማንቸስተር ዩናይትድ ምስ ምድፋዕ ዕድመ ብቕዓቱ እናነከየ ዝመጽእ ዘሎ ፖርቱጋላዊ ኣጥቃዓያ ክርስቲያኖ ሮናልዶ ኣብ ክረምቲ እንተደኣ ሓዲግዋ መተካእቱ ንኤርትራዊ ሽወደናዊ ኣሌክሳንደር ኢሳቅ ንምምጻእ ወጢና ከም ዘላ ጋዜጣ ሚረር ኣብ ናይ ብቕድሚ ትማልስ ሰንበት ሕታም ኣስፊራ ማንቸስተር ዩናይትድ ብቐዳምነት ንጥቃዓይ ክለብ ቦሩሲያ ዶርትሞንድ ኣርሊንግ ሃላንድ እኳ ሰሪዓቶ እንተሃለወት እቲ ኖርዌጃዊ ብብርክት ዝበላ ዓበይቲ ክለባት ኤውሮጳ ይህደን ምስ ምህላው ግን ንኣሌክሳንደር ከም ኣማራጺ ኣብ ዓይና እትያቶ ከም ዘላ ይንገር ወዲ 22 ዓመት ኣሌክሳንደር ምስ ስፓኛዊት ክለቡ ሪያል ሶሲዳድ ኣብ ዝገበሮ ውዕል ናይ 75 ሚሊዮን ፓውንድ መፋነ ዋጋ ወይካ ሬሊዝ ክሎስ ዝኸተመ ክኸውን ከሎ ንሱ ናብ ካልእ ጋንታ ክኸይድ ፈቓደኛ እንተዳ ኮይኑ ግን እታ እትዕድጎ ክለብ ነዚ መጠን ገንዘብ ክትከፍሎ ክትግደድ እያ
ኣብ ዝሓለፈ መስኮት ምስጋር ተጻውቲ ናይ ወርሒ ጥሪ ስም ኣሌክሳንደር ምስ ክለብ ኣርሰናል ተኣሳሲሩ እኳ እንተነበረ እቲ መፋኖ ዋጋ ስለ ዝኸበራ ግን ነቲ መስርሕ ምስጋር ከም ዘይደፋእትሉ እታ ጋዜጣ ወሲኻ ጸብጺባ ምስ ሶሲዳድ ክሳብ 2026 ውዕል ዘለዎ ኣሌክሳንደር ቦገኑ ምስ ሞንዶ ዴፖርቲቮ ኣብ ዝገበሮ ቃለ መጠይቕ ብዛዕባ ካልኦት ክለባት ኣይዛረብን እየ ንዓይ ጋንታይ ሶሲዳድ እያ ዋላ እኳ ንመጻሂ ኣብ ኩዕሶ እግሪ እንታይ የጋጥም ዘይፍለጥ እንተኾነ ኣብዚ ሕጉስ እየ ዘለኹ ብምባል ነቲ ናይ ኣርሰናል ወሬ ነጺግዎ بقدم مال سنبت كلبات نوتنغهام فورستن ليستر سيتن ኣብ ዝገበረው ጸወታ ዋንጫ ኤፍኤ ሓደ ደጋፍ ሌስተር ሲቲ ናብ ማእከል ሜዳ ብምእታው ንተጻወቲ ኖቲንግሃም ፎረስት ሃሪሙ እቲ ወዲ 25 ዓመት ደጋፊ ናብ ማእከል ሜዳ ብምእታው ንተጻወቲ ፎረስት ዘጥቅዐ ተኸላኸላይ ፎረስት ጆይ ወረል ኣብ መበል 32 ደቂቕ ኣብ ልዕሊታ ናይ ዝሓለፈ ዓመት ወናኒት ዋንጫ ኤፍኤ ዝኾነት ሌስተር ብርእሱ ንዘመዝገባ ጎል ብሓባር ሓጎሶም ኣብ ዝጽምብልሉ ዝነበሩ እዋን እዩ እቲ ደጋፊ ንክልተ ተጻወቲ ፎረስት ብጉስጢ ዝተሳሎም ክኸውን ከሎ ሳልሳይ ጉስጢ ከይለኣኸን ከሎ ግን እቶም ተጻወቲ ደፊኦም ከርሕቖን ከለው ኣኽበርቲ ጸጥታ ናይ ስታድዮም ከዓ ተጓዮም መጺኦም ኣብ ባይታ ብምውዳቕ ኣብ ትሕቲ ቁፅር ርእየትዮሞ ሌስተር ኣብቲ በዓወት ኣብ ሊግ ሻምፒዮንስ ሊግ እንግሊዝ እትነጥፍ መጋጥምታ ፎረስት 4-1 ዝተወደአ ግጥም ንዝተፈጸመ ዘይስፖርታዊን ዘይስነ ምግባራውን ተግባር ዝተሰማዕ ጓህብ ምግላጽ የቕሬታ ኣብ ርእሲ ምሕታታ ነቲ ኣብዚ እዋን ኣብ ቤት ማሕቡስ ዝርከብ ደጋፊያ ንሙሉእ ዕድሚኡ ናብ ስታድዮማ ከይኣቱ ኣጊዳቶ ዳይሬክተር ኩዕሶ እግሪ ኔዘርላንዳዊት ክለብ ኣያክስ ማርክ ኦቨርማርስ ብገዛ ፈቓዱ ስራሕ ሓዲጉ ካብ 2012 ዓመተ ምህረት ጀሚሩ ኣብ ክለብ ኣያክስ ከም ዳይሬክተር ኮይኑ ከዓይድ ጸንሐን ኣብዚ ዝሓለፈ ቀረባ እዋን ድማ ንውዕሉ ክሳብ 2026 ዘናውሖን ኦቨርማርስ መዝነቱ ክሓድግ ዝተገደደ መሳርሕቱ ንዝኾና ብርክት ዝበላ ደቂ ኣንስትዮ ዘይግቡእ መልእኽታት ይልኸለን ከም ዝነበረ ድሕሪ መቀልዑ እዩ ኦቨርማርስ ንንውሕ ዝበለ እዋናት ናብ መሳርሕቱ ዝልእኮም ዝነበረ ስርዓት ዘይሓዙ ጽሑፋት ኣብ ዝተፈላለያ ማዕከናት ዜና ምስ ተዘርግሐ ግዜ ከይወሰደ ስርሑ ንኽለቅቕ ብምሕታት ኣብ ወግዓዊ መርበብ ሓበሬታ ናይ ጋንቱ ኣብ ዘርግሖ መግለጺ ብተግባራተይ ሓፊረ ኢሉ ተጻዋታይ ክለብ ኣርሰናልን ኣያክስን ዝነበረ ኦቨርማርስ ኣብ መግለጺ ወሲኹ ዝፈጸሞ ተግባር ዘይቀብሉን ደቡ ዝሓለፎን ምዃኑ ብምግንዛብ የቕሬታ ሓቲቱ ካብ 9 ጥሪ 2022 ጀሚሩ ኣብ ካሜሮን ክሳለጥ ጸንሐ መበል 33 ውድድር ኩዕሶ እግሪ ዋንጫ ኣፍሪቃ ብቕድሚት ማለት ሰንበት 6 ለካቲት ብዓወት ሃገራዊት ጋንታ ሴኔጋል ተፈጺሙ ሴኔጋልን ሃገራዊት ጋንታ ግብጺ ብፍጹም ቅላዕ 4-2 ብምቕጻዓ ኣብ ታሪኻ ንፈለማ እዋን ንዋንጫ ኣፍሪቃ ከተልዕል በቂዓ ኣብ 7 ደቂቕ ጋንቱ ንዝረኸበታ ፍጹም ቅላዕ ሃሪሙ ብሓላዊ ውልዳት ግብጺ ጋባስኪ ዝፈሸለ ኣጥቃዒ ሊቨርፑል ሳዲዮ ማነ ን120 ደቂቕ ልቢ ሚልዮናት ኣፍቀርቲ ኩዕሶ እግሪ አንጠልጢሉ ዝቐጸለ ግጥም ክልቲአን ጋንታታት ብዘይገለ ጎል ባዶ ተፈጺሙ ናብ ፍጹም ቅላዕ ኣብ ዘምራሐሉ ንመወዳእታ ህራም ናይ ሃገሩ ቀሊዑ ንኩዕሶ ኣብ ሰኪዕት ግብጺ ምስርሳር ኣቐዲሙ ንሰሓታ ፍጹም ቅላዕ ዝደበሰትን ንዓወት ሴኔጋላውያን ድማ ዘበሰረትን ጎል ኣመዝጊቡ ምዱብ 9 ደቂቕን 30 ተወሰኽቲ ደቂቕን ተጸንቂቑ ውጽኢት ናይቲ ግጥም ብፍጹም ቅላዕ ክውሰን ምዃኑ ብቪስካ ደቡብ ኣፍሪቃዊ ማእከላይ ዳኛ ቪክቶር ጎመዝ ምስ ተሓበረ ግብጺ ክሳብ ፍጻሜ ንኽትበጽሕ መሪሕ ተራ ዝተጻወተ ሓላዊ ልዳታ መሐመድ ኣቡጋባል ወይ ከዓ ጋባስኪ ነታ ኣብቲ ዕለት ዘድሓና ሓዊስካ ኣቐዲሙ ኣብ ዝነበረ ግጥማት 5 ፍጹም ቅላዓት ኣምኪኑ ብምንባሩ ብዙሓት ተዓዘብቲ ግብጺ ንዋንጫ ኣፍሪቃ ንሻሙናይ ጊዜኣ ናብ ከብሓ ከተግዕዘያ ኢሎም ግምታቶም ሂቦም ነይሮም ከም ትጽቢቶም ከዓ ወዲ 33 ዓመት ጋባስኪ ሓንቲ ቅላዕ ከበርዕን ክኢሉ እኳ እንተነበረ ኣባል እንግሊዛዊት ክለብ ቼልሲ ዝኾነ መዘኑ ሴኔጋላዊ ኤድዋርድ ሜንዲ ዝያዱ ማለት ሓንቲ ብኢዱ ካልአይቲ ድማ ብሓገዝ ዓንዲ ልዳት ከዓግተን ስለ ዝኽኣለ ግን እቲ ቀልስ ኣብ መንጎ ሊቨርፑላውያን ኣጥቃዕቲ ማነን ሳላሕን ዝተሰምየ ግጥም ብላዕለዋይ ኢድ ናይ ማነ ሴኔጋል ኣኽቲሙ ዋንጫ ናብ ከተማ ዳካር ኣምርሓ ኣብ 2002 ከም ሓለቓ ጋንታ ኣብ 2019 ድማ ከም ዓላሙ ኮይኑ ነታ ተጻወታ ብኣናብስ ቴራንጋ ዝፍለጡ ሃገራዊት ጋንታ ሴኔጋል መሪሑ ናብ ዋንጫ ብምብጻሕ ጽዋዕ ከስዕም ዘይተዓደለ ኣሰልጣኒ ኣልዮ ሲሲ ብቕድሚት ማለት ሰንበት ኣብ ሳልሳይ ናይ ፍጻሜ ፈተኑ ዓወት ምስ ቀንዑ ኣብ ዝገበሮ ቃለ መጠይቕ እዚ ኣበርቲዒካን ተዳእ ሰሪሕካን ጸኒዕካን እትደልዮ ከም ትረክብ ዘርኢ እዩ ስምዒታዊ ኮይኑ ኣለኹ ምኽንያቱ ህዝቢ ሴኔጋል ነዛ ጽዋዕ ንሳ ዓመታት እዩ ኣናዲዋ ኢሉ ኣብ 7 ደቂቕ ናይ ጸወታ ሴኔጋል ፍጹም ቅላዕ ምስ ተዋህበት መሐመድ ሳላሕ ንጋባስኪ ኣንፈት ህራም ሳዲዮ ማነ በናይ ክኸውን ከም ዝኽእል ኣብ ዝሕብረሉ ዝነበረ እዋን ማነ ኣብ መንጎ መጺኡ ንጋባስኪ ብማልዩ ብምስሓብ በዚ ብየማናይ ሸነኸ ዛሃር መልካ ብምባል ከካይዶ ዝፈተነ ናይ ስነ ኣእምሮ ጸወታ ከምኡውን ኣብ ምጅማር ካልኣይ እብረ መሐመድ ሳላሕ
ንማእከላይ ዳኛ ጎመዝ ኣብ ዝጨቐጨቐሉ እቲ ዳኛ ድማ ፊስኩ ካርድታቱን ፒሮን ኣውፂኡ ናብ ሰላሕ ብምውጥዋጥ ዳኛ ዲኻ ክትከውን ደሊኻ እንካበል ተረከበኒ ኢሉ ነቲ ግብፃዊ ዝሓጨጨሉ ኣጋጣሚ ኣብቲ ዕለት ኣተኩሮ ተዓዘብቲ ካብ ሰሓቡ ፍሉያት ክስተታት ነይሮም። ብዘይካዚ ንፀወታ ቱኒዝያን ማልን ዝኣለየ ዛምቢያዊ ማእከላይ ዳኛ ዣኒ ስካዝዊ ምዱብ ግዜ ናይቲ ግጥም ከይተወድእ እንከሎ ነቲ ፀወታ ፈለማ ኣብ 85 ደቓይቕ ደጊሙ ድማ ኣብ መበል 89 ደቓይቕ ብመዛዘን ፊስካ ዝዓፀወሉ ከምኡውን ኣብ መኽፈቲ ግጥም ሞሪታንያን ጋምቢያን ኣብ ክንዲ እዋናዊት ኣብ 2017 ዝተደርቤት ሃገራዊት ጋንታ መዝሙር ሞሪታንያ ዝተዘመረሉን ፍጻሜታት እውን ኣብዚ ውድድር ካብ ዝተረኣዩ ዘይንቡር ኣጋጣሚታት እዮም። ኣብዚ ንኣስታት ሓደ ወርሒ ዝተኻየደ ውድድር ካሜሩናዊ ቪንሰንት አቡበከር ብ8 ጎላት ኮኸብ ኣመዝጋቢ ጎል፣ ሳዲዮ ማኔ ኮኸብ ተፃዋታይ፣ ኤድዋርድ መንዲ ኮኸብ ሓላው ደዳት ብምዃን ተሸሊሞም። ሰኔጋልን ግብፅን ናብቲ ኣብ ቀጠር ዝካየድ ዋንጫ ዓለም 2022 ዝወስደን ትኬት ንምቑራፅ ዘኽእለን ናይ ክልተ እግሪ ወሳንን ፈላላይን ፀወታ ማለት ፕሌይ ኦፍ ዝመፅእ ወርሒ ተሰሪዑለን ብምሕላው ግብፂ እንተደኣ ነፊዓ ሕኒኣ ንኽትፈዲ ንንውሕ ዝበለ ግዜ ንምፅባይ ኣይከድልያን እዩ። እቲ ግጥም 23 መጋቢት ኣብ ግብፂ 29 መጋቢት ድማ ኣብ ሰኔጋል እዩ ክሰላሰል። ዝቕፅል መበል 34 ውድድር ዋንጫ ኣፍሪቃ ድማ ኣብ ወርሓት ሰነን ሓምለን 2023 ክካየድ እዩ። ውድድር ፕሪምየር ሊግ ዓዲ እንግሊዝ ካብ ሎሚ ሰሉስ 8 ለካቲት ክሳብ ድሕሪ ጽባሕ ሐሙስ ናይ መበል 24 ሰሙን መርሓ ግብሩ ከሳልጥ እዩ። በቲ ወፂኡ ዘሎ መደብ መሰረት ሎሚ ሰዓት 10:45 ምሸት ኒውካስል ዩናይትድ ምስ ኤቨርተን፣ ዌስትሃም ዩናይትድ ምስ ዋትፎርድ ሰዓት 11 ምሸት፣ በርንሌይ ምስ ማንቸስተር ዩናይትድ፣ ጽባሕ ረቡዕ ሰዓት 10:45 ምሸት ማንቸስተር ሲቲ አንጻር ብሬንትፎርድ፣ ኖርዊች ሲቲ አንጻር ክሪስታል ፓላስ፣ ቶተንሃም አንጻር ሳውዝሃምፕተን ሰዓት 11 ምሸት፣ አስቶን ቪላ አንጻር ሊድስ ዩናይትድ፣ ድሕሪ ጽባሕ ሐሙስ ሰዓት 10:45 ምሸት ሊቨርፑል ምስ ሌስተር ሲቲ፣ ወልቭስ ምስ አርሰናል ክጻወታን። ኣብ ሰሌዳ ፕሪምየር ሊግ ዓዲ እንግሊዝ ማንቸስተር ሲቲ ብ57 ነጥቢ ኣብ ቅድሚት ክትቅመጥ እንከላ ሊቨርፑል ብ48፣ ቸልሲ ብ47፣ ማንቸስተር ዩናይትድ ብ38፣ ዌስትሃም ዩናይትድ ብ37 ነጥቢ ካብ ካልኣይ ክሳብ 5ይ ደረጃ ተሰሪዐን ይስዕባ ኣለዋ። ኣትቃዒ ሊቨርፑል መሐመድ ሳላሕ 10 ጎል ንዘቑፀረ ወዲ ጋንቱ ዲያጎ ጆታን 9 ጎላት ንዘመዝገበ ኣትቃዒ ሌስተር ሲቲ ጂሚ ቫርዲ ናኸቲሉ ብ16 ጎላት ኮኸብ ኣመዝጋቢ ሸቶ ኮይኑ ይመርሕ ኣሎ። ክቡራት ተኸታተልትና ንሎሚ ኣዳሊና ዝነበርና ሰሙናዊ መደብ ስፖርት ተፈጺሙሎ። ዝመጽእ ሰሙን ብኻልእ ትሕዝቶታት ክሳብ ንራኸብ ንኹልና በቢ ዘለናዮ ሰላምን ጥዕናን ክኾነልና ንምነ